أجمعي كاب ستعيشون لعلة جميرون مجمر عوان كيح بحر تساجيرو حبرا وتهدراو لممد كامز جبرنا تجلت أيو. تغكايدو تبهاي لزولا وتهدراو لممد حيل بحري بريكس بلاس تبها الهجرات ككايدو كامز غنانا تجلت أيو. حيل بحري إثيوبيا أجمعي كاب ستعيشون لوان جميرون مجمر عوان كيح بحر تساجيرو حبرا وتهدراو لممد كامز جبرنا تجلت أيو. تغكايدو تبهاي لزولا وتهدراو لممد حيل بحري بريكس بلاس تبها الهجرات زكايدو خمس غنانا تجلت ألو. أبزي بتمرز زكايد وتهدراو لممد حيل بحر دما اتي بزي أفدق بحري داقما يستطيعش حيل بحري إثيوبيا كم زساتف تقريت له ازي هاجرات بريكس بلاس زكايد وتهدراو لممد حيل بحري أبا جماجم بحري دوب أفريكا زكايد كوينو اتن هاجرات كابت شعتاس كاب 10 تقريبا أقواتر أوروباويان نت لممد كايدو مدب تتحيزو له ازو وتهدراو لممد بتا مسراتي تمرت هاجرات بريكس زغنت تشاينا كم زمر حدمان مفلات تخايلو نبار هاجرات كم تري ولا لهم ناب حيل بحري زبل دراما ناب على درجة نموسات استجبره هك أنا هنا نرزل لنا مساتهم بزمن قدزي أبز خدولو زلو أزار بارس زلقن أتقداي نابي إرتراقصهم أغنيهم زقبرو وزلوي ناي سوماليا قداي ناي سومالي لاند قداي ملسي بلا يعبي أب إرتراق زقبرو زلقن أستوعي الكاميرا يا قداسي مهنياتو زي ما سمعوها ያሰራጨውን ካርታ ተከትሎ ሻቢያ መግለጫ አውጥቷል። ማብራሪያው ወታደራዊና ፖለቲካዊ አመራሮችን የሚወነጅልና እየሰደበም ነው። ባለፉት ተከታታይ ቀናት ወታደራዊ አዛዦችና የብልጽግናው ባለስልጣናት ከቀይ ባህር በተለይም ደግሞ ከአሰብ ጋር አያይዘው ሲያስተላልፏቸው የሰነበቱ ንግግሮች መቆጣጠር አለብን፣ ማስመለስ ግድ ነው ወዘተ የሚሉ ናቸው። ይህንን ተከትሎ ደግሞ የብላቴ ማሰልጠኛ ማዕከል ላይ እነ ሌተናንት ጀነራል ሹማ አብደታ ያስተዋወቁትናም አሰብን ጨምሮ የኤርትራ በርካታ አካባቢዎችን ወደ ኢትዮጵያ ያካተተው ካርታ መነጋገሪያ ነበር። በርግጥ የመከላከያ ሕጂ እንታይ እዮም ዝብሉ ዘለው እቲ ሚድያ ናይ ኢትዮጵያውን ከም ዘለዎ ነቲ ኩነታት ሪፖርት ክገብሮ ጀሚሩ ኣሎ። እዚ ካርታ እዚ ከም ትሪእዎ ዘለኹም ከም ሽልማት ነቶም ወታደራዊ ታዕሊም ዝገብሩ ዝነበሩ ፅቡቅ ፀብለልትነት ንዘርአዩ ኮማንዶ ድዮም ገለ ሽልማት ናይዛ ካርታ ይወሃቦም ከም ዝነበረ እታ ካርታ ድማ ዓበ ክፋል ናይ ኤርትራ ኣብ ውሽጢ ኢትዮጵያ ዝገበረ እዩ። እዚ ጉዳይ እዚ ሓደ ውፁእ ዝኾነ قسقاس ናይ ኩናት ወይ እውን ንኩናት ዝግበር ዘሎ ተሓዲድን ፀገምን ኢና ንርኢ ዘለና። እዚ ዝግበር ዘሎ ድማ ደይ መደይ ተባሂሉ ዝግበር ዘሎ ስጉምቲ እዩ። ብጌጋ ወይ እውን ብስሕተት ኣይኮነን። እንታይ ዳ ኣብዚያ ንፁር ክኾነና ዘለዎ ኩነታት ከርእየኩም እየ because they are really targeting Eritrea ኤርትራ ታርጌት ትኸውን ከም ዘላ ምግንዛብ ከድልየና እዩ። ስለምንታይ ታርጌት ትኸውን ኣላ እንድሕር ኢልኩም ድማ እዚ ስእሊ እዚ ዝገብሮ ዘሎ ኣብ ጉዳይ ናይ ሶማልያ ቀንዲ ዝሕተተሉ ዝነበረ ነጥቢ ንዑ መልሲ ካብ ምሃብ እዚ እጅ ተገይሩ ዘሎ ኤርትራ መልሲ ይባትሉ ኣላ ግን ኤርትራ መልሲ ምሃባ እኹል ዶ ነይሩ እዩ ትሕቶ ምክንያቱ እዚ ተገይሩ ዘሎ ናይ UN ሓለፍቲ ክዛረብሉ ከለዉ ስምዑ It's a fundamental principle of international law. It violates the UN Charter. The Charter states that states must not threaten or use force against the territorial integrity or political independence of any state. And this is what we are seeing. Now, using human rights arguments as a justification for this kind of military intervention is unacceptable. UN Human Rights Chief Volker Turk ከም ትሪእዎ ዘለኹም UN ነዚ ዝግበር ዘሎ ኩነታት ብግልፂ ኣብ ቬኔዙዌላ ዝተኻየደ ኩነታት ምዝ ኣብ ኤርትራ ክግበር ዝኽእል ኩነታት ወይ እውን ኣቢ ክገብሮ ዝሓስብ ዘሎ ዘመሳሰሎ ብዙሕ ነገራት ኣለዉ። UN ድማ ነዚ ጉዳይ እዚ ንፁር ዝኾነ ቻርተር ኣለዉ። ዝኾነ ኣባል ሃገር ናይ UN ኣብ ልዕሊ ካልእ ሃገር ልኡላዊ ግዛእታ ንናፅነታ ልኡላዊ ግዛእታ ክምነ የብሉን ብዛዕባ ድማ ፕሮፓጋንዳ ክገብር የብሉን ዝብል ቻርተር ኣለዉ ኣብ ኣርቲክል 2 ስለዚ ኣብይ ኣሕመድ بتدقاقامي نا إيرترا لولاونتن قزاتا وحدنتن زدفر بقلت دما أواج نايكونا زخونا زربا كوتسن بستفر علي درجاتات ناتو أب ميديا كقال حوت أنهي إيرترا كساب حجي حانتي دبدابون انتخونت ناب UN سديدا زبلا إيرانا مغنياتو أبي أحمد كل التجزيدي سلسة زي ناب UN أقدس أرتيكلس كم سددن ميديا نا علم لما بتدقاقامي إيرترا نيتوبيا تقسقسا خمزلان إيرترا لولاونتنا إثيوبيا تنكف كمزلان وشتاو كنتاتنا إثيوبيا إيدات أوتو كمزلان سلازي إثيوبيا متنقعتنا بيو إن سدد كمزلان زدما كوينات نقدقبر مثل كمزلوا ليجيتيماسيتي كوينات كجبرات خلسي تقبلنا نكلو جاستيفيكيشن نكلو تسعر كمزلاي إيرترا نزغول زغبر زلو أب تويتر تملسون لها It's just أب تويتر تملس زلون أب UN فورمال تسدد بدابنسي حدا دي خوينو ويس إيرترا تسعف دالله خوين أب UN جن نا UN
تصحفوا زلنا بسوشيال ميديا كتمصو سلا زيت دلديو it puzzles me እጂ ኤርትራ እንታይ ኢሎም ጽሒፎም ኣለዎ ኣብዚ ክንርኢ ምክንያቱ እዚ ጉዳይ እዚ ኪኖት ንሕና ንዛረቦ ጉዳይ ወይ እውን ኪኖት ንጥምቶ ዘለና ናብ ሓደገኛ ዝኾነ ኩነታት ይምዕብል ከም ዘሎ ኢና ንርኢ ዘለና እጂ ኣቶ የማነ እንታይ ኢሉ መሊሱሎም ኣሎ ኣብዚ እንተሪኢኹም ፖተምኪን ፓርቲ እቲ ብልጽግና ማለት እዩ ገለ ካብቶም ወታደራውያን መራሕቲ ናይቲ ሃገር ማለት እዩ seem to have chosen to indulge in ramp up the reckless sub-rattling and war agenda in the early days of 2026 ስለዚህ ወታደራዊ መራሕቲ ናይ ብልጽግና ኣብ መጀመርያ 2026 እውን ነቲ ኣብ 2025 ዝቕተልዎ ዝነበሩ ናይ ኩናት ኣጀንዳ አንጻር ኤርትራ ብዝለዓለ መንገዲ ቅስቃስ ናይ ኩናት ማለት እዩ ክቕጽሎ ወሲኖም ኣለዉ The toxic propaganda pendulum oscillates from a provocative gimmicks of incorporating especially the media outlets and platforms aimed at their domestic audience. Eritrea's sovereign coastal lands in Photoshop እዚ ንውሽጣዊ ኣጀንዳ ዝጥቀምሉ ዘለዉ ሉላዊ መሬት ናይ ኤርትራ ኣብ ውሽጦም ዘእተዉ ካርታታት ብወግዒ ኣፍልቦም ነፊሖም ክዝርግሑ ንርኢ ኣለና ሕብረት ኣፍሪካ ኣብኡ ዘሎ ዩናይትድ ኔሽንስ ድማ ኣቃውማናቱ ንጹር ምዃኑ ይፈልጡ እዮም ግምጥል ኢሎም ድማ ንሕና ተበዲልና ኢና ኢሎም ድማ ኣብ ዩናይትድ ኔሽንስ ሴኪሪቲ ካውንስል ይኹን ኣብተን ዓበይቲ ሃገራት ኤርትራ ትርብሸና ኣላ ኢሎም ከዓ ክልተ ግዜ ደብዳቤ ሰዲዶም ኣለዉ ስለዚ እዚ ኩነታት እዚ ኤርትራ ጽቡቅ ገይሮም ከም ዝፈልጥዎ እትሪእዎ ኣለኹም እቲ ምንቅስቓሳት ናይ ዓቢ ጽቡቅ ገይሮም ገጢሞም ኣለዉ እንታይ እዩ እቲ ኤርትራ ክትገብሮ ትኽእል ንዝብል ግን ብዙሓት ኤርትራውያን ተፈላለየ ርእይቶ ክህቡ ይርኢ ኣለኹ ምክንያቱ እዚ ዝግበር ዘሎ but reckless and deplorable as these gimmicks remain they are in many respects innate and second nature for the Potemkin party whose modus operandi and hallmarks are optics, posturing, deception, and disinformation. هجي መንግስቲ ኤርትራ እንታይ ዝብል ዘሎ ኩሉ እዚ ዝግበር ዘሎ ናይ ብልጽግና ስትራቴጂ እንተፈሊጥካዮ ዘገርም ኣይኮነን እዮም ዝብሉ ዘሎ ምክንያቱ እቲ ብልጽግና ዝጥቀመሉ ዘሎ ኣገባብ ናይ ስራሕ ወይ እውን ኣገባብ ናይ ምሕደራ ኦፕቲክስ ዝርአ ነገር posturing ቅልጽም ከም ዘለካ ሓይል ከም ዘለካ ምርኣይ deception ምትላል ከምኡ ድማ disinformation ስለዚ በዚ መልክዕ ስለ ዝገብር ዘሎ ኪኖ ፖለቲካ ፕሮፓጋንዳዊ ሃልኪ ካልእ ናብ ጭቡጥ ነገር ክቕየር ዝኽእል ከም ዘየለ ዘተንብህ ዘረባ ኢና ንሰምዕ ዘለና ምናልባት ነዛ ዝብልዋ ዘለዉ ምዛ ናይ ቅድሚ ክንደይ ዓመት ፕሬዚደንት ኢሳያስ ዝበላ ኣተሓሒዝና እንተሪእናያ ገለ መልእኽቲ ከተመሓላልፈና ትኽእል እዚያስ ክስምዕዋ ናይ ምክልኻል በዚ ከይመፅእ በዚ ከይነፍስ በዚ ከየብል ኢልካ ተብል ፕሮአክቲቭ ዝኾነ ኣተሓሕዛ ክህልወካ ንቕድሚት ክትከይድ ክትክእል ኣለካ ከይመፃካ ከሎ እቲ ዝግበር መጥቃዕታት እቲ ዝካየድ ስነ ኣእምራዊ ይኹን ካልእ ኩናት እንታይ ክመስል ይኽእል ሲ ሕጂ ሓድሽ ትምህርቲ ሓድሽ ኣስኮላ ንኣትወሉ ምክንያት የለን ሳላ ናታቶም ፀይቂ ብዙሕ ነገር ተማሂርና ሳላ ናታቶም ክፍኣትን ተንኮልን ብዙሕ ተማሂርና ስለ ዝኾነ ክመፃካ ዝኽእል ንምግማት ወይና የፀግመካኒ እሞ ክንዲ ስኢልካ መልሰ ግብራዊ ዝኾነ ዓይነት ኣሰራርሓ ብዝሓየለ ወዳድባ ናይ ሰፊሕ ህዝቢ ወዳድባ ካብኡናው ናይ መንእሰያት ኣወዳድባ ኣሰላልፋ ዕማማት እንታይ ካ ትገብር ሰዓት ብሰዓት መዓልቲ መዓልቲ እንድሕር ተፈሊጡ ሲ ኣነ ብዙሕ ኣብ ፅቡቕ ኩነታት ኢና ዘለና ሓደ ኩሉ ኣብ ደገ ዘሎ ኤርትራዊ ሲ ደቂ ሽውን ኣይሓድርን ካብቲ ኣነ ክሰርሖ ዝኽእል ከዓ ንሱ ዝያዳ ዝሰርሕ ካብቲ ከማይ ዝኣመሰሉ ክሰርሕዎ ዝኽእሉ ንሱ ዝያዳ ዝሰርሕ ይፈልጦ ለይትን መዓልትን ስለ ዝፈልጦ ንሱ ከዓ ታርጌት ዝኸውን ስለ ዘሎ ብኸምቱ ሕጂ ኣብዚ ክንሪኦ ዝፀናሕና እቲ ፕሮኣክቲቭ ስትራቴጂ ማለት እንታይ ክመፅእ ክእል ኣቐዲምካ ገምጊምካ ሕሳብካ ክትገብር ምኽኣል ኣገዳሲ ምዃኑ እዩ ዝነግር ዘሎ እምበር ኣብዚ ኣርእስቲ እዚ ካብ ተመለስና ኤርትራ ፕሮኣክቲቭሊ ዝገበረቶ ምንቅስቓሳት ኣገደስቲ ምንቅስቓሳት ከም ዝነበሩ ብዙሕ ዘጠራጥር ኣይኮነን እዚ ድሮ ሪያቶ ዘላ ሪናዮ ዘለና ኩነታት ብኡ መልክዕ ክንልክዖ ንኽእል መጀመርያ ለንቀነ ካብ ዘጋጠመ ክንምለስ Somaliland on Tuesday and said his country would soon be opening an embassy in the breakaway Somali territory. Israel faced an international backlash last month when it became the first nation to recognize Somaliland as an independent state. Unlike Palestine, ናይ እስራኤል ሚኒስትሩ ድሕት ወፃኢ ናብ ሶማሊላንድ ከም ዝኣተወ እዩ ዝንገር ዘሎ እዚ ሕጂ ብዙሕ ኣገራምን ኣዛራብን ነጥቢ ዘለዎ እዩ ቅድሚ ናብ ሶማሊላንድ ምምፅኡ ድማ ንኣዲስ ኣበባ ፍላይ ገይሩ ከም ዝነበረ ዝገልፅ ሓበሬታ እውን ኣሎ
بمنقد ناي إمارات تغيير خمسة نبرز قال حبري تاون له اسكي اب سوماليلاند متيو انتاي له نسمعيه Palestine. Somaliland is not a virtual state. It's a functioning state. Somaliland is a fully functioning country based on the principles of international law. Somaliland is and has been a stable democracy for nearly 35 years. It has democratic elections, most recently in November 2024, and peaceful transitions of power. Somaliland ናይ 35 ዓመት ነፍሳ ከተመሓደር ዝኻለት functional state ይብላሉ ነፍሳ ከተመሓደር ትኽእል ዲሞክራሲያዊ ምርጫ ክትገብር ትኽእል ብሰላማዊ መንገዲ ድማ ናይ ስልጣን ምስግጋር ክትገብር ዝኻለት ሃገር እያ ብግምጣሉ ምስ ፈለስጤም ይዘወዳድሮ ዘሎ ምክንያቱ መሰረተ ውሳኔ ናይ ፈለስጤም ረጊጾም ነቲ ህዝቢ ካብቲ ሃገሩ ሰዲዶም ናብ ሶማሊላንድ ክጉዕዝዎ ምዃኑ ዝሕሰብ ዘሎ እዩ ብርግጽ ከም ትሪእዎ ዘለኹም እቲ ብዛዕባ ሶማሊላንድ ዝብሎ ዘሎ ሓቅነት ኣለዎ እዩ ፖለቲካዊ ምርጫ የካይድ እዮም ናይ ስልጣን ምስግጋር እውን ኣለዎም እዩ መስርሕ ናይ ምርጫኦም ገለበለ ከም ድሌትኩም ክትዛረብሉ ትኽእሉ ግን እቲ ዝበሃል ዘሎ ሓቂ 35 ዓመት ከም ሃገር ክትንቀሳቐስ ፀንሐት እያ ተዓዲ ስለዚ ናይ ሃገር መሰረት ካብ ዜሮ ትብገስ ኣይኮነትን ኩሉ ነገር ፖሊስ ይኹን ሰራዊት ይኹን ባንኪ ይኹን ኤቭሪቲንግ ኣለዋ እዩ ባንዴራ ይኹን ኩሉ ነገር ዘለዎ ሃገር እዩ ስለዚ ከም ሃገር ኣክት ትገብር ዝነበረት እያ ኒ 35 ዓመት ከባቢ ድማ ስለዚ እቲ ዝብሎ ዘሎ ካብ ሓሶስ ተበገሰ ኣይኮነን እስራኤል ነዚ ትገብር ዘላ ግን ሓልዮት ናይቲ ህዝቢ ስለ ዘለዋ ድዩ ካብቲ ድንጋፀ ናይቲ ሃገር ተበጊሶም ድዮም ወል ውልፂ ሕጂ እዚ ንሪኦ ዘለና ናይ ብሓቂ ዘገርም ኮይኑ እቲ ዘረባ ብዙሕ ዘገድስ ኣይኮነን ብግምጣሉ እንታይ ትፅበ ኣብ ነዚ ኩነታት እዚ ኢማራት እያ ቀንዲ ሃንዳሲት ናቱ እዩ ዝበሃል እስራኤል ኣፍልጦ ንሶማሊላንድ ሂባት ኣብይ ኣሕመድ ድማ መጀመርያ ኤምኦዩ ምስ ሶማሊላንድ ዝገበረ እዩ ስለዚ ድሕሪ እስራኤል ኣብይ ኣሕመድ ኣፍልጦ ክብ ኢኻ ትፅበዮ ንመን ኣፍልጦ ንሶማሊላንድ እዚ ድማ ዘገርም ኣይምኾነን ምክንያቱ ቀዳማይ ሪስክ ወሲዱ ብዙሕ ዲፕሎማስያዊ ፀገም ዘጋጠሞ እንተነይሩ ኣብይ ኣሕመድ እዩ ኢማራት ድማ ብድሕሪ መጋረጃ ከም ዝነበረ ናይ ኢማራት ፎሬን ሚኒስተር ናብ ኢትዮጵያ ከይዱ ዴፒቲ ፎሬን ሚኒስተር ማለት እዩ ናብ ኢትዮጵያ ከይዱ ምስ ሚኒስትር ጉዳያት ወፃኢ ናይ ኢትዮጵያ ምስ ተራኸበ ዘውፅዎ መግለፂ ከነርእየኩም እዚ እንታይ ዝብል UAE held a high-level meeting in Addis Ababa between Mohammed Ali Yusuf, chairperson of the ANC, and Sheikh Shagabot. Zee, Mr. AU, Stagabarey, Miss. Let's see, Miss Abis Stagabarey, Konatat Nero. There was this. I think it's this one. Let's. Okay. بزح نقر سلزلي. سلزي إتماجلت زهبوه. تاريخ ما joint ministers between Ethiopia and Eritrea مغنياتو تناي UAE حلافي مسكلت يوم يتراقبوا بس بلتقنا ما راح تناي بلتقنا كم معنا حبرة أفريقيا يتراقبوا سلزي أبتي مس ناي إثيوبيا منيستر وجهات وصاي أبستر قبولو حبراو مجلس مسوسون تايب لو ناي كلت يوم شركنت نامنت both sides reaffirmed the depths of their long-standing strategic partnership and strong foundations for mutual respect and cooperation that defines the UAE-Ethiopia relationship. Both sides reaffirmed the comprehensive and strategic partnership in the promotion and the defense of each other's peace and security, territorial integrity, and economic interests. كلتين هاجرات انت عن الديل كم زلون يوم زلو زلو نتجير نازلنا دقينا خن حيلات تسمعنا تايسغ استراتيجيكاوي شركنات ننوي استمت مالتي زغا in the promotion and defense of each other's peace ناي كلتين هاجرات نحتدان نسلامنا نصتانان ناي سلامن ناي صتانا كلتين هاجرات بحدو قينا territorial integrity ግዛታ ዋሕድነት ናይ ክልቲአን ሃገራት ከምኡ ድማ ኢኮኖሚክ ኢንትረስት ስለዚ እታ ግዛታ ዋሕድነት ትብል ናይ ኢትዮጵያ ግዛታ ዋሕድነት ዝትንክፍ ኣሎ ድዩ እዛ ዘረባ ንምንታይ ይጥቀሙላ ከም ዘለዉ ፅቡቅ ገይሩ ክርዳእና ክኽእል ኣሎ ድሓን ከብርሃልኩም እየ እዚኣ ምክንያቱ ብልፅግና ንኤርትራ ኣብ ዩኤን ኣብ ሰደድዶ ሉላውነትን ግዛታዊ ዶብ ናይ ኢትዮጵያ ኤርትራ ትደፍሮ ከም ዘላ ከሲሱ ነይሩ እዩ ስለዚ ኢማራት ድማ ኣብቲ ፓርትነርሽፕ ምስ ኢትዮጵያ ዘለዋ ናይ ሓትሕዶም ግዛታ ዋሕድነት ንምኽባር بحد كسرح سمع كم زلوا يوم زقل زلوا قال يوم الجينا ويحكي كان يخاطب له زلقة نين زي نقرات زي بقربة كتكاتلو زلقة so نغطي التايب له دهري opportunity to review بلا بلا تخالق دفو
ኣብዚ ክልተ ነገራት the UAE and Ethiopia condemned attacks against civilians by the ኣብ ጉዳይ ናይ ሱዳን ኣብ ተፈላለየ ሃገራት ዝተዛረቦ ማለት እዩ there was this meeting provided opportunity both sides also affirmed the high level humanitarian interference of the Sudan ስለዚ ኣብ ጉዳይ ናይ ሱዳን ሰብኣዊ ሓገዝ ንኽኣቱ ክግበር ከም ዘሎ እዩ with civilians and parties ኣብ ጉዳይ ናይ ሶማልያ ልኡላውነትን ግዛታዊ ሓድነትን ናይ ሶማልያ ነኽብር ኢና ዝብል እዩ I'm trying to find it somewhere Allah where is that both sides underscored the commitment of advancing peace and there was this segment I don't know ሰጊሮም ኣሎ مثلا ናይ ሶማልያ ክኾን ከሎ ናይ ሶማልያ ግዛታዊ ሓድነትን ብጉዳይ ናይ ሶማልያ ሲ ኣፍልጦ ይንህብን ኢና ንልኡላውነትን ግዛታዊ ሓድነትን ናይ ሶማልያ ነኽብር እዮም ኢሎም ክልቲኦም so I don't know ኣብዚያ ክረኽባ ይከኣልኩም but I'll try to find it somewhere else ስለዚ ከም ንሪኦ ዘለና ኢትዮጵያን ኢማራትን ክልቲአን ኣብ ጉዳይ ናይ ሶማልያ እግረን ይሕፅረን ኣለዋ ኣብ ጉዳይ ናይ ሶማሊላንድ እግረን ይሕፅረን ኣለዋ እዚ ድማ ፀወታ ጌም እዩ ስለምንታይ እዛ ጌም እዚኣ ይጥቀሙላ ኣለዉ ብሓናብታ ናይ ሕብረት ኣፍሪቃ ከይዶም ዝገበርዋ ከርእየኩም ምስ ሕብረት ኣፍሪቃ ኣብ ዝተገበረ ይመስለኒ on Somalia yes exactly ኣብዚያ ዘላ ኣብቲ ናይ ምስ EU ኣብ ዝተረኸብሉ ዝተገበረ እዩ on Somalia both sides reaffirmed their support for Somalia's sovereignty territorial integrity and security and stability ኣብ ጉዳይ ናይ ሶማልያ ክኾን ከሎ ክልቲአን ሓይልታት ክልቲአን ሃገራት ኢትዮጵያ ኢማራትን ማለት እዩ ናይ ግዛታዊ ሓድነትን ልኡላውነትን ናይ ሶማልያ ክረጋጋእ ክኽበር ከም ዘሎ ደጊፈን ኣለዋ እዚ ድማ ናይ ብሓቂ እቲ ፀወታ እንታይ ክገብርዎ ስለ ዘለ እዩ ዓለም ሙሉእ ዳርጋ ዝበፅሕ ሃገራት ዓረብ ኣብ ጎኒ ሶማልያ ጠጠው ኢለን ከም ዘለዋ ስለዚ ረኣየት ኢማራት እስራኤል ስኽበይ ንኽፅንሐ ንስኺ ፀገም የብልክን ንሕና ግን ነቲ ጌም እግርና ክንሕፅር ኢና ስለምንታይ ከምኡ ይገብሩ ኣለዉ እዚኣ ሕጂ ናተይ ግምት እያ I hope ነዛ ግምት እዚኣ ክነግረኩም ከለዉ ተስፋ ይገብር ጌጋ ክህሉ ጌጋ እንተለኹ I have no problem ሓቅነት ኣለኒ ግን ወይ እውን ቅኑዕ እንተኮይኑ ግን ቀሊል ክኸውን ከም ዘይኮነ እቲ ጉዳይ ማለት እዩ መጀመርያ ብጉዳይ ናይ ሱዳን both sides immediate unconditional humanitarian truce ስለዚ ክልቲአን ሓይልታት ምቁራፅ ናይ ተኩሲ ክግበር ከም ዘለዎ እየን ዛረባ ዘለዋ ልክዕ ነቲ ናይ ኣሜሪካ መሳኣት ፕሎስ ዝሃቦ ሓሳብ ናብኡ ኣፀጋጊዖም ማለት እዩ ስለዚ ዝኾነ ይኹን ለውጢ ክገብሩ ከም ዘይክእሉ ኣብዪ ኣሕመድ ድማ ምስ ኢማራት ደው ኢሉ ከም ዘሎ መርገፂ ናይ ኢማራት ይድግፍ ከም ዘሎ እዩ ብግልፂ ገይሩ ማለት እዩ ሕጂ እዛ ዘረባ እዚኣ ኣብዪ ኣሕመድ ኣብ ሶማሊላንድ ዝግበር ኣብ ጎኒ ሶማልያ ደው ይብል ኣሎ ኣብ ኤርትራ ግን ስቲል ልውላዊ መሬት ናይ ኤርትራ ብልፅግና ሓድሽ ፖሊሲ ናይ ብልፅግና ዶኩመንት ኣውፅኡ ኣሎ እንተረኺበያ ክበኩም እየ እቲ ብልፅግና ፖሊሲ ድማ ኢትዮጵያ ኣብ ደገ ባሕሪ ይግባኣ እዩ እዚ ድማ ናይ ሓደ ፓርቲ ወይ ናይ ገለ ዘይኮነስ ናይቲ ሃገር እስትራቴጂ ምዃኑ ዝገልፅ ማለት እዩ ስለዚ ኣብ ሶማልያ ዝግበር ወላ እውን ብወገን ሶማሊላንድ እስራኤል ኣብ ደገ ከፊታትሎም ከላ ሓደጋ ኣለዎ ስለምንታይ ማሕበረሰብ ዓለም ስዑድያ ትርኩ ዝርከብዎ ህያል ተቃውሞ ኣርእየን እየን ስለዚ ተቃውሞ ዘይብሉ ኣብ ደገ ባሕሪ ኢና ንደልዮም ዝብሉ ዘሎ ተቃውሞ ዘይብሉ ኣብ ደገ ባሕሪ ኣበይ ጠሚቶም ኣሎ ትፈልጡ ዶ ናብ ኤርትራ ስለምንታይ ማሕበረሰብ ዓለም ብዛዕባ ኤርትራ ተዛሪቡ ይፈልጥን እዩ ምናልባት ልደት ምድሪ ከምዚ ዓይነት ዜና ስለምንታይ ትገብረልና ገለ ዝብል ሰብ ክህሉ ኽእል እዩ ኣነ መቸም ነቲ ኩነታት ከንብቦ ከለኹ ዝረኣየኒ ክዛረብ እየ ዝመርፅ ምክንያቱ ስለደይ ተዘርበ ኣይከውኒ ማለት ኣይኮነን ኢማራት ኩሉ ግዜ ከመይ ገይርኸ ካብ ቆላሕታ ናይ ዓለም ይሃድም እያ ትብል ኩሉ እቲ ትገብሮ ሕማቕ ስለ ዝኾነ ቆላሕታ ናይ ዓለም ክመፅእ ከሎ መህደም ኣለዋ ስለዚ ጉዳይ ሶማሊላንድ ብብዙሓት ሃገራት ነውፅእ ስለ ዝፈጠረ ካብኡ ከተዝልቕ ትፍትን ኣላ ካብኣ ዝሊቓ ግን ኢትዮጵያ ኣብ ድሕሪ ኢትዮጵያ ተሓዲያ ኣብዚ ጉዳይ እዚ እዚኦም ክልቲኦም ጥራይ ዘይኮነስ ወላ ናይ እስራኤል ሚኒስትር ዲያት ወፃኢ እውን ምሳቶም ከም ዝተራኸበ እዮም ዝዛረቡ ዘለዉ እዚ ሕጂ ቨሪ ኮንፊደንሻል ዝኾነ ጉዳይ እዩ ኣብታት ኣርቲክል ብዝኾነ እቲ ኩነታት ናብ ኤርትራ ገፁ ዘቕንዐ ነገር ከም ዘለዎ ምግማት የድሊ ኤርትራ ድማ ተቐላጢፋ ኣብዚ ጉዳይ እዚ مستن مشاركتا عبيت ديلس كتجبر انت تخل اتزبلت انيرو معناته بين خاطراي كوينكا كتوص تخل ويون كتب له تخل ويون بين خاطراي دليت كاخد جبرو تخل كنتات مثلا اجي اتي خالق قص نايتي كنتات دما كنرخم فتنينا امارات كتزلق زقددا مغنيات كالا يالو انت يسغا ابسم led to the Saudis because until now
says it carried out limited preemptive strikes on Yemen. They say they targeted locations used by southern separatist leader Haider al-Zubaydi to arm and rally forces. The focus was a camp in Al-Dala Governorate, that's in southern Yemen. It comes down after al-Zubaydi failed to board a plane scheduled to take him to Riyadh, where he was due to take part in talks. The coalition says the STC leader has fled to an unknown location. And for more on this, we have Al Jazeera's Hashim Ahalbara here for us in the studio. كم تري ورا لهم أب يمن زكاية زلوا كنتات كاب جزينا بجزء بزغلت في ملك عيز غير زلوا بفلاي سعودية ني صلوانا إمارات بزسف ملك كتهرمون كتعليونيات الرزلة سلزي إذا كنتات نريو زلنا نبي جزءكم عبل يقل we don't know بحفشاجن سعودية نتقول دايتي very serious وسيدات توصل زلة إمارات كتزلق نجزيو كتقول لك عبت كنتات مريض الله مغنياتو اتكونتات دواص ايكونن محبرسب عالم ابغون السعوديه يتطوق بالزغل اكسبوزد كتكون تخليا ግን بدحر مغارجا قربت لي غزياو سعرت وسيدا ካለ መንገድ ክትንድሰሉ ትخل መንገዲ ክደልከም ትخل ዝትሪዎ ዘለኹም ንኣብነት ስዑድያ ነትና ኤስቲሲ መራሒ ዝነበረ ናብ ዲያሎግ ክመጽእ ሓቲታቱ ነራ ክመጽእ ኣይከኣለን ስጉምጡ ክትወዘለኹም ትخلውን ይንገራሉ ዝኾነ ግን ኢማራት ስለዘላ መህደም ዝስእና ይመስለንን ኢማራት ነቲ ኩነታት በቀረባ ሲሪየስ ለወሲዳ ትኸዶ ከም ዘላ ይዝንገር ዘሎ እሺ እንስማሃዮም እስኪ What's happened exactly? It seems a little bit confusing as to who, what, where. So basically the Saudis asked Haider al-Zubaydi, who is the leader of the Southern Transitional Council, which is the separatist movement in the south of Yemen, to join talks in Riyadh. And they gave him 48 hours. He didn't show up yesterday. And they monitored armed factions relocating in different parts of the south, particularly around Al-Dala, which is the hometown of al-Zubaydi, which could be an indication that he was trying to stage a military comeback. And كم تري ودا لهم اتي STC ዝበሃል ዘሎ እጦቅ መለሻ እቲ ሳውዘርን ትራንዚሽናል ካውንስል ዝበሃል ምስ ኢማራት ዝሰርሕ ነቲ ሃገር ድማ ክመቕላ ዝደሊ ዘሎ ሓይሊ ስዑድያ ጽቡቅ ጌራ ትካተሎ ከም ዘላ ምንቅስቃሳት ናቶ ምክንያቱ ኤር ሱፕሪዮሪቲ ስለ ዘለዋ ስዑድያ ናይ ሳተላይት ሲቁ ናይ ነፈርቲ ፀብለልትነት ስለ ዘለዋ ነቲ ኩነታት ብቀረባ ትካተሎላ ኩናት ይሓስብ ከም ዘሎ ትፈልጥ ኣላ ነቲ እሳት ትድግፎ ዘላ ናይቲ መንግስቲ ናይ የመን ዝበሃል ዕጡቃት ሰራዊት ድማ ጽቡቅ ዝኾነ ሽፋን ትመማላ ዝዓበየ ፀገም ኮይኑ ዘሎ ወይ ከም ፀገም ዝረአ ዘሎ እቶም ብኢማራት ዝድገፉ ተመክሮ ዘለዎምን ጽቡቅ ዝኾነ ኦርጋናይዜሽን ዘለዎም እዮም እዞም ስዑድያ ትድግፎም ዘላ ግን ቅድሚ ሕጂ ከም ዝተራየ ወላ ነዚ ስዑድያ ሒባቶም ዘላ ኣትኪሎም ክሕዝዎ ይኽእሉ ኣይክእሉ ውልዕ ጥፍእ ከይከውን ብዙሕ ስግኣት እዩ ዘሎ ምክንያቱ ምናልባት ኢማራት ካልኩሌሽን ናታ ስዑድያ ሕጂ ስጉምቲ ወሲዳላ ግን ድሕሪ ዝተወሰነ ግዜ እቶም ናታ ሓይልታት ካድሚ ይኽእሉ እዮም ንሕና ድማ ነቲ ታክቲክ ናትና ክንገብሮ ንኽእል ኢና ብሓፈሻ ግን ኣብዚያ ስምዕዋ ስለምንታይ ስዑድያ ከምዚ ክትገብር ክኢላ ስለምንታይ ከዚ ኣገዳስነት ኣለዎ led to the Saudis, because until now there have been the similar intentions, but the Saudis haven't made such a bold move as they did in this past week. So what happened in this past week to lead to that type of... Not really what happened the last week, what happened over the last month. Okay. So in early December, we see the STC, who already had consolidated, all the beautiful cherries and crown jewels of Yemen, controlled most of it in the south, had then moved, made a push into the Hadramaut and Mahra, which are the eastern provinces of Yemen, if you look on a map, and were trying to seize key choke points in these provinces, which the Saudis consider to be... سعوديا أبزوان زي سلامتاي كابت زنبرتو سقطة تنسيا سقوم تكتوسد كيلا زبليو من البات مزيا بوغن إيرتراون تمساسالي انترفيو سقايا دريا نيري زياس كسمعوا كتاعزن سلزلقيه ወሳኝ ነገሮችን ያነሱልን እናመሰግናለን ፕሮፌሰር የፕሬዝዳንት ያዛፎርቂ ወደ ሳውዲ አረቢያ መሄድ ትልቅ አንደምታ ይዞ እንደነበረ ያው ገልጸውልናል በቅርቡ መካተልነው ጉዳይ ነው የፕሬዝዳንት ያዛፎርቂ መልእክትም የነበረው ተኝታቸዋል ቀጠናው የተረበሸ ነው በአንድ የበሬ ግንባር ነው የሚሏት ሀገር በሆነች ቀጠናችን የታመሰ አቅም እያላችሁ እየተረበሸ እስካሁን ድረስ እንዴት ዝም ብላችሁ ታያላችሁ የሚል ተሳልፎላቸው እሱ ከተመለሰ በኋላ ነው የሁሉ ነገር እየተቀያየረ የመጣው ሕጂ ከም ትሪእዎ ዘለኹም ዳዊት ዝሓቶ ዘሎ ጽቡቕ ዝኾነ ሕቶ እዩ ፕሬዚደንት ሃገር ኤርትራ ናብ ስዑድያ ከይዱ ወረስ ዓራት ናይ ስዑድያ ስለምንታይ ኢኹም ደቂስኩም ዘለኹም ንስኻትኩም ብዙሕ
ብዙሕ ክትገብሩና ካልኩም ከለኹም ዞባና ብጣዕሚ ይርበሻል ዝርብሽ ዘሎ ሓይሊ ድማ ጠፊኩም የለን ስለዚ ተበራበሩ ስጉምቲ ውሰዱ ሕማቕ ኣሎ እዚ ከባቢ ናትኩም ተራ ድማ ኣገዳሲ እዩ ኣትሪሩ ከም ተዛረበሉን ድሕሪኡ ድማ ናይ ስዑድያ ገጅፍ ዝኾነ ስጉምቲ ክወስድ ጀሚሩ ከም ዘሎ ይዝንገር እስከ ፕሮፌሰር መሐመድ ሐሰን ንስማዕ የንሽተይ ወይ ተስፋ እናደርጋለን እንግዲህ በዚህ በአፍሪካ ቀንድ ብነት ያን ያህል ተቆርጦ ሌላው እንድናነሳ የፈለኩት ጽሁፍ አለ እና ጸሐፊውስ ማን ስለ ተምረት ጻፈ በሚለው ነገር ላይ እንደው ኒስት ሙቭመንት የሚባሉት የአይሁዳ ዝርያ ያላቸው በሶስት ተከፈሉ ቡድንቲስት የሆነ ኬሚስት ውስጥ ያሉት አይሁዳኖቹን ማስፈር የምንችለው ዩጋንዳና እነሱን ሰብስ ዳን ኣብ ካልእ ከነምፃኢና እዚኣ ከይትነውሓና ምንታይ ምስቲ አንተ ቦ ዝበለኩም ከምፃኩም እጂ እንታይ እዩ ዝብል ዘሎ እዚ ዶክተር አንድሪያስ ብዙሕ ግዜ ነቲ ኩነታት ብቐረባ ዝከታተሎ ስዑድያ ስለምንታይ ከምዚ ዓይነት ስጉምቲ ክትመፅእ ክኢላ ንዝብል ዘረባ እንድሕር ርኢኻ ብዛዕባ እቲ ዞባ ብዝሰፍሐ መልክዕ ምርኣይ እውን ኣገዳሲ እዮም ዝብሉ ዘሎ ስለምንታይ እቲ ዞባ ዝኸዶ ዘሎ ኩነታት እንድሕር ርኢኻዮ ጥራይ ክርዳእካ ዝኽእል ዝብል ዘረባ ኣሎ እዚ እንታይ እዩ ዘርእየካ እቲ ስዑድያ ኣብ ኣሜሪካ ምስ ከደ እቲ ናይ ስዑድያ ንጉስ እንታይ ገይሩ ቀጥታ ምስ ዶናልድ ትራምፕ ተራኺቡ ኣብ ጉዳይ ናይ ሱዳን ይትካእቱ ኣብ ሱዳን ሕማቕ ነገር ኣሎ ንኢማራት ድማ ዓቕለ ገበሪ ወይ ከዓ ኣካይዳ ክቀይር በላ እዚ ቅቡል ኣይኮነን በጃኻ ሓደራ ኸይሉ ለሚኑ ናይ ዶናልድ ትራምፕ ድማ ስጉምቲ ክወስድ እየ ኢሉ ኣይ ቲንክ እስራኤል ጠጠው ስለ ዘበልዎ እምበር ኣብ ጎኒ ስዑድያ ኮይኑ ስጉምቲ ክወስድ ምዃኑ ተነጊሩ ነይሩ እንተኾነ ካብቲ ቦታ ኣብቲ ሪያሊቲ ምስ ቀረበ ሽግር ከሳልጥ ኣይካለን ኢማራት ግን ነዚ ኩነታት እዚ ናቶም ንዓታቶም ብቐጥታ ዝሰጥሖም ኮይኑ ናይ ስዑድያ ሲ ስለምንታይ ኣብ ኣሜሪካ ከይዱ ንዓንፃርና ይዛረብ ኣሎ ብምባል ኣብ ሱዳን ጥራይ ዘይኮነሲ ኣብ ኣፍ ደገ ገዛኻ ከመፀካ ኢና ብምባል ትዕቢት ናይ ኢማራት ማለት እዩ እዚ ናይ ኤስሲሲ ስጉምቲ ልክዕ ከም ግብረ መልሲ ናይቲ ናይ ስዑድያ ንጉስ ኣብ ትራምፕ ዝገበሮ ዘረባ ንሕና ኣብ ሱዳን ጥራይ ኮናን ከምኡ ንገብር ዘለና ክንገብር ንኽእል ወላ ኣብ የመን ኢና ክመፀካ ንኽእል ብምባል ናብ የመን ስጉምቲ ዝተወስደ ሽዑ እዩ ለካ ስዑድያ ድማ ድሕሪ ሰለፋ እንታይ ተረፋ ኮይንዎ መስለኒ ካብ ሱዳን እምበኣር ናባይካ ክትመፁ ቀሪብኩም ሕጅስ እምበኣር በዚኣ ካብ መፃኹም ድማ ኣነ ድማ ዝገብረለኒ ብምባል እዚ ገጅፍ ዝኾነ ስጉምቲ ክገብሮ ዝጀመረ ንስ እዩ ብኡ ዝጀመረ ድማ እቲ ኣላያንስ እናሰፍሐ ይኸይድ ኣሎ እዚ ኣብዚ ትሪእዎ ዘለኹም ኤርትራ የላን እቲ ኩነታት ድማ ብዙሓት ሃገራት እስላም እዚ ብዛ ቪድዮ እዚኣ ሃገራት እስላም ዝገበርዋ እዮም እንታይ እዮም ዝብሉ ዘለው ብጃክ ኢማራት ኢትዮጵያ እስራኤል ሰለስተ እዚአን ብሓደ ኣለዋ ኣብ የመን ኣብ ሶማሊላንድ ድማ ናተን ረብሓ ተመሳሳሊ እዩ ብግምጣሉ እተን ሃገራት እስላም ስዑድያ ቀጠር ሶማልያ ጅቡቲ ግብፂ ቱርኮ ድማ ብሓደ ተሰሊፈን ከም ዘለዋ እዩ ዝንገር ዘሎ ኤርትራ ምስ ኩሎም የላን እጂ ክልተ ቻርት ክርእየኩም እየ እዚ ጉዳይ እዚ ብከመይ መንገዲ ክንሪኦ ከም ዘለና ድማ ከነስተብለሉ ኣገዳሲ ኮይኑ ይስማዓኒ እቲ ኢማራት ዝበሃል ዘሎ ሃገር ኣቕሊልካ ክረአ ዘይብሉ ከም ዘይኮነ እዛ ካርታ ትሪእዋ ዘለኹም ብምሉእ እቲ ሰማያዊ ዘለዎን ኢማራት ዘላተን ሃገራት እየን ኣብዚ ዝሓለፈ 5 ዓመት ኢማራት ክንዲ ምንታይ ኣብ ኣፍሪካ ኮንትሮል ገይሩ ከም ዘሎ ረይዎ ቀርኒ ኣፍሪካ ብጀካ ኤርትራ ብምሉእ ግብፂ ወላ ግብፂ እየ ዝብለኩም ኢማራት has significant power ኣብ ግብፂ ወላ እኳ ግብፂ ሕጂ ካብኡ ክሃድሙ ይፍትኑ እንተለዉ ምስ ኢማራት ዝግበር ዲልስ ካብኡ ክሃድሙ ይፍትኑ ኣለዉ ከርእየኩም እየ ስለምንታይ ከምኡ ኮይኑ ኣሎ ቢካዝ እቲ ደንጀር ይረኣዮም ስለ ዘሎ ሕጂ ስለዚ ሶማልያ ኬንያ ኢትዮጵያ ደቡብ ሱዳን ኢጅፕት ሊብያ ጫድ ኒጀር ናይጄሪያ I mean this is crazy man DRC ዛምቢያ ኣነ እኮ ከምዚ ሩዋንዳ ወላ እውን ኣብቲ ታንዛንያን ገለመለ እውን ኢድ ኣለዎም እዩ ግን ከምቲ ካልኦት እውን ኣይኮነን ስለዚ እቲ ንሪኦ ዘለና ኩነታት እቲ ሕንፃፅ ዘለዎ ድማ ምስ እስራኤል ድማ ኢን ኮላቦሬሽን እዮም ዝሰርሕዎ ዘለዉ ስለዚ እዚ ጉዳይ እዚ ኣቕሊልካ ዝረአ ወይ እውን ኣናይስካ ዝረአ ነገር ከም ዘይኮነ ብግምጣሉ ነዚ ነገር እዚ ይርዩ ስለ ዘለዉ ሃገራት ዓረብ ከም ትሪእዎ ዘለኹም እዚ ቪድዮታት እዚ ዝመፅ ዘሎ እዩ እተን ሃገራት ዓረብ ብሓደ ደው ኢለን ኣብ ጎኒ ነዚ ናይ ኢማራትን እስራኤልን ክምክቶ ኣለና ዝብል ከምዚ ብዙሕ ካምፔን ብፍላይ ሚድያታት ናይ ቱርኪ ብዝሰፍሐ መልክዕ ክረአ ንርኢ ኣለና ስለዚ እዚ ዝረአ ዘሎ ኩነታት ኤርትራ ምዝኾነ የላን ክትብል ትኽእል ኢኻ ወላ እኳ ኣብቲ ጉዳይ እቲ ምስ ኩላቶም ክትሰርሕ ትፍትን እንተላ
بقلت جن مسكستو ديل جرالا إلكاد زرب نجر جن يلا نيز بحال سلازي أكمز عينة سفح زخونة ناي حيلتات وددر بين خامخان يواصل ده يخون إلكان قد حسب أقدر أسوين اسمعني مالت كم دريو زلنا كالو تغرات صصقان حيزن زرايتن حيزن الله سلازي زراي انت زي بلكا بنفسها تمحدر عليك مالتيو بنفسنا خن محدر نزوبانا زمص حيلي صقم يبلنا ግን እዚ ኩነታት ሪዮ ዘለና ድማ ብነፍስኻ ጥራይ ክትመሓደረሉ ወይ እውን በይንኻ ነቲ ኩነታት በይንኻ ጥራይ ክትኮነሉ ትኽእል ኩነታት እውን ቀሊል ከም ዘይኮነ ኢና ንርኢ ዘለና ስለዚ ኤርትራ ተስፋ ንገብር ምስ ገሊኦም ገለ ዲል ብፍላይ ምስ ስዑድያ ነዚ ሕጂ ዘሎ ኩነታት ተጠቒማ ሓደ ኣገዳሲ ዲል ክትገብር ትምኒትና ብዙሕ እዩ ኣነ ናተይ ትምኒት ምስ ግብፅን ምስ ስዑድያ ኣገዳሲ ናይ ሴኪሪቲ ዲል ክግበር እንተዝኽእል ኣዝዩ ኣገዳሲ ምኾነ ነይሩ እንተዘየለ እቲ ምትቁታቕ ካብዚኦም ሓይልታት እዚኣቶም ተጠቅላ ኣይኮነ ስዑድያ ድሮን ኢማራት ካብ የመን ከመይ ገይሩ ከም ዝእለ ትገብረላ ረዩ ምክንያቱ ስዑድያ ፅልዋ ኣለዋ ግብፂ ክንዱ ፅልዋ ይብላን ግብፂ ካብ ኢትዮጵያ ይፍርሃት እምበር ካብ ኢማራት ከተትሕነካ ትኽእል ሃገር ኣይኮነን ተደጋጋሚ ኢለ ያነ ስለዚ እዚ ፈላሊ ካብ ራእይ የድሊ ስዑድያ ግን ካብ ኢማራት ቀንዲ ስጋእታ ካብ ኢማራት እያ ስለዚ ኤርትራ ነዚ ኩሉ እናጠመተት ከላ ስለምንታይ እንታይ ክትገብር ትኽእል بحج كنرينا أسرع شد دما وسانيت عمد كتكون كم تخلي زنكر زلو جبتي نتي كتقبرت تخل دلا بزقل تفتن كساق زلا بتسوبانا جبتي اسمو اسكي versus Djibouti. Why this sudden confrontation? Two neighbors in the Horn of Africa went on good terms, now recalling ambassadors and closing offices. What sparked this clash between Somaliland and Djibouti? Is it Ethiopia's push for sea access, Israel's bold move, or both? Hey, I'm Maren Danta, and this is Analytica Today, the show that unpacks big global stories like we're chatting over جبتي سلمتايا أب قدانا سومالي لاند بزقل تفهم قصاص تقبر زلا زبل زربا ببز حزر رزلوي جبتي نسومالي لاند بكل من قد تطو كتبلا تقواي زلا هقري زدما قنصل دي امباسي نيروانا سومالي لاند نعسو يقواتو قلتف زخونا دبلوماسيا وقياد ما تقبر لا جبتي بكم هقر كتريا خلا خاني اشتي هقريا قل كنا عغزي كل دبلوماسيا وعمل لها انتو حدا فرنسا بقولنا يقول لك زي سلازي فرنسا دما انا ابي كنا منتهي تسلوا خمزة لوات فلتيهم ስለዚህ ከም ትሪእዎ ዘለዎም ጅብቲ ወላ እውን ነቲ ዘሎ ኩነታት ብሴኪሪቲ ደረጃ ክንዱ ደስጋ ኩነታት እንተዘየለ ብጉዳይ ናይ ቁጠባ ግን ናይ ሶማሊላንድ ከም ሃገር ኣፍልጦ ምርካብ ንጅብቲ ብቐጥታ ረብሓናታ ከጉድል ከም ዝኽእል ፈሊጣ ኣላ ስለዚ ኩሉ ዝከኣላ ንክትገብር ትጓየ ከም ዘላ ኢና ንርኢ ዘለና ኣደየን ኣብደደይ ንረብሓኻ ክትጓየ ንቡር እዩ ኤርትራ ከም ጅብቲ ከም ናይ ጅቡቲ ስቃት ይብላን ወይ እውን ከም ናይ ጅቡቲ ፀገም ዘጋጥማ ኣይኮነን በዚ ጉዳይ እዚ ስለዚ ኤርትራ ከምቲ ጅቡቲ ትጓዮ ዘላ ዘጓይ ምክንያት ይብላን ብፍላይ ኣብ ጉዳይ ናይ ሶማሊላንድ የስ ብርግፅ ኣብ ጉዳይ ናይ ሶማሊላንድ ብኡ ዝተኸሰተ ኩነታት ከም ንሪኦ ዘለና ኣብይ ኣሕመድ ኣብ ሶማሊላንድ እስራኤል ክሳብ ዘላ ንክጥቀም ፀገም ከም ዘይብሉ ተረዲእዎ ኣሎ ናተይ ኣፍልጦ ምሃብ ግን ኣይክጥቀመሉን እየ ምክንያቱ ዲፕሎማስያዊ ክሳራ ክፈጥር ኣይደልን እየ ዲፕሎማስያዊ ክሳራ ክፈጥር እንድሕር ኮይነ ምናልባት ኣብ ጉዳይ ናይ ኤርትራ እንተኾነ ይምረፅ ዝበለ ይመስል جمجام نعطي زدما أستوعبنا كنريو زلنا خويني سمعني because I think right now at the situation كيدو نابانا قصو أتوكرونا أبي أحمد ناب إيرترا قصو يمثل له إيرترا لنكنا بريزنت سياس انترفيو كجبريو after interview انتاي كبليو I'm curious I'm looking forward انتاي كبل غل أبوكن سمعيناتي كبحال زغل أتكون تادجن جبتي بزكى على منجدي نتنا كايدا ناي سوماليلاند يقولنا إسرائيل أفتكابي أممسا بزبرت منجدي تقاومة تسمع زل هاجر أفتكابي جبتيا ردوز قال مغنيات دمال لو مغنياتو نيتوبيا كم دليتات مزمزاز زنبرت جبتو سلا زغونات تجي نابتي حدا خد كيس لا تغل سقات تسمع ومالو نابي يقصو خيديو نجزيو نقطفو نغتب بزعبه يرتراز بلو زلو فراموت ምንድነው የግብጽ የጦር መርከብ እዚህ አሰብ ላይና ኢትዮጵያ የምትጠቀምበት የባህር በር ማለት ነው እዚህ ጅቡቲ ላይ እዛ ላይ ማስፈራሚ ነገር ነው ኢትዮጵያ ቀጥታ አሰብ ወደ አሰብ የምታመራውን ግጭት ከግብጽ ጋር እንዲሆን ፊት ለፊት ግብጽ ትፈልገዋለች ኢትዮጵያና ግብጽ ያለውን ሁኔታ በግጭት ቢፈጥሩ ደስ ይላታል ምክንያቱም ከዚህ ከህዳሴው ግድብ ጋር በተያያዘ ከፍተኛ የሆነ ተስፋ መቁረጥ ስለተሰማ በቃ ኢሳያስ ያንን ኦፕሽን ምንድነው ተከትሏል በቃ ሳተን ገላገል ነውና ኢትዮጵያ ልታጠቃ ነው ኢትዮጵያ በማንኛውም ሰዓት ልፈጥርብን የሚችለውን ፉል ስኬል ዋር ልንከላከል የምንችለው አቅም ያለው ትልቅ በቴክኖሎጂም በሚሊተሪም አቅም ያለውን ኃይል ወደዚህ ማምጣት ነው የሚል ነገር አለ ይሄን ኦፕሽን yes እጂ በዚያም ወገን ኣብ ጉዳይ ናይ ግብፂ ሰራዊት ናይ ግብፂ ሓይሊ ባሕሪ ናይ ግብፂ ናብ ዓሰብ ክኣቱ ከም ዝኽእል ብዝሰፍሐ መንገዲ እዮም ዛረቡ ዘለው
أتابعين مغيروت منقسنا أبين مغيرون زيها بحكي مالت كم دريو زلنا ببزحي أصوار تسكما نفرتي عطوا خمزة لو أنا حرر ميلادي ولا جلس بالا في ايربورت ناتم كابي مرات ببزحي قوارو خمزة ليز نقرزلو سلازي إتو كونتات ناب كوينات دمثل أجندا خمزة لو ندرلنا أب يمن زلون كونتات سعرت يقات مالو أب سودان وان كم تزدلي أيكونن زخيزلو أب قداينا سوماليا نريالنا سلازي أب إيرتراتي مرات بال إيرترا ጽቡቕ ዝኾነት መፍትሒ እንተገይራ ምናልባት ምስ ግብፂ ዘለዎም ዝምድና ደፍሮም ዘሎ ምናልባት እቲ ናይ ኢማራት ግብፂ ዳብል ኤጀንት ከይከውን ስግኣት ክህልዎ ይኽእል እዩ ናይ ኤርትራ ፕሬዚደንት ቀሊል ኣይኮነና ከምዚ ምንባብ ግን we have to do maybe ምስ ግብፂ ምስ ስዑድያ ገለ ነገር ክግበር ኣለዎ ወይ እውን ናይ ክልቲኦም ሽርክነት ዘለዎ እቲ ዝበለፀ ምስ ስዑድያ ከም ንሪኦ ዘለና በት ምስ ግብፂ እውን ኣገዳሲ እዩ ምክንያቱ ናይ ኢትዮጵያ ናብ ባሕሪ ምምፃእ ንግብፂ እውን ሱሳይዳል ሚሽን ስለ ዝኾነ بزخونه كم نريد زلنا إيرترا مس جبت تجبر الله زبل زربا شرقهم كدربيهم تريفلو جبت وين مجلس هبالة لنكنه أبسمعوه Minister Badr Abdelati has urged unified African stance to support Somalia's sovereignty, warning against what he called Israel's unilateral recognition of the so-called Somaliland. Speaking at an online session of the African Union Peace and Security Council convened at Egypt's request, Abdelati said that this step violates Somalia's unity and territorial integrity. كم تري ولا لهم أقول داينا سوماليا كوينات قوية ولا جبتي زست مستنكرين بحق زجرمي زوج حجي أقول داينا سوماليا بفتسم إثيوبيا أنا أبغى تأخذ مثل ولو إن إسرائيل ممتع أقول حبرة أفريقيا هذا كونتات كله emergency meeting كله تحت تطلع حبرة أفريقيا دما أقول داينا سوماليا ناي سومالي لاند مالتيو تريز خونه سقمتان على إسرائيل كوست كم زلوي جبت تدفز الله تركو تدفد الله سعودية تدفد الله كلاتهم سلازي اتي ناي سومالي لاند ولاون سالسان حمشن عمد تقنسي له زخيز نبري كاب سوماليا نخيف الله زقبر زولو كردم حياليو هجي حر نقري خاطر دا أبقو داي ناي سوماليا إذي سوماليا زبال فح زبالة حقر تريد لها كنا عاق زي كل دبلوماسيا وش ورالو منيستر قدات وزاي ناي تشاينا منيستر قدات وزاي ناي تشاينا وانجي ناب سوماليا كمز مخانيز نقرزلو ناو كم سوماليا هنكون لنا يبلني clear للنوت because مز أوتنا بزحات مخان حيلي يكونن شجر دا عمبر جد دبلوماسيا وحيلي خلوا كادما تبغي دبلوماسيا تزيه اللوا دبلوماسيا وش ورا تزيه اللوا سوماليا تودي زلوا بداي كوي سوماليا لاندو كوز خد هاجري كاباتهم كابز فيلا كونوا يغيري جد even نعو سقمتنا غيوسد إذا سوماليا زبال نمقاد الشوق عصر زي كالنا تبهلا زنا عاق زلوا منقسي كنا منتاي بعلم درجات أجندة عبك هون كيلو زجرمي هذا إيرتراوي أبزي انتايلو تزاري بنير مسلكم إيرترايان بريس بهاليو إيرتراسي سلمنتايا نيتوبيا أبيو إن دي تخصا why إيرترايا why is Eritrea reluctant to report Ethiopia to the UN إيرتراسي سلمنتايا نيتوبيا أبيو إن report نخد قبرا دحر حرت بالله زبلي هذا إيرتراوي أبا كاونتيو Eritrea's reluctance to report Ethiopia to the UN is a concern to Eritreans. زي كملاتي نا AP opinion اللي أوتي وزلو نا إريترا ني إثيوبيا أبي UN report خبرة زي مخالة ويون زي مبرزة نحنا إريترايانسي سكفتاي فترة لنا لويز بلزلو برجت تي منجسي إريتراز جبرو زلو سقوم تتات أبزح نجر أقد يمكننا من باب كلات كم زلون فلتي نجر انتهي بلا لون سمعيو The UN Charter نا أبي UN Charter Article 2 أبتنا UN Charter مالتيو Article 3 Paragraph 4 emphasize that a member country should refrain from threats or the use of force against the territorial integrity or political independence of other states. سلازي نا UN Charter Article 3 Paragraph 4 انتايبل زخونة أبال حجر نا UN مالتيو إثيوبيا يزيد إزاز كتا إثيوبيا قبل لك حجر refrain from threats كاب زخونة يكون مفررح كمون حيلك تكمية زبل لما تعلمه ني جزء واحد نتنا كالهجر ويون ناس عندتن لولا نتنا كالهجر كالا أبالنا UN زخونة هجر كي تتكم يجد سلازي نزد ما هذا جزء يكون سي كباب كل تعمت بزي مقرات أبن بالسجنان مكل خالناتون جنرالاتناتون كل جبروات أنهم مال إيرترا سلمتاي أبي إن ريبورت زي تكبر يدبل
Now, the Eritrean press ጽቡቅ ዝኾነ ኢንፎርሜሽን ዘለዎ ኣካውንት እዩ ኤርትራ ኣብ ዩኤን ሪፖርት ጌራ እንትትኾን መፈለጠ ዝብል ግምት ኣለኒ ግን ኤርትራ ኣብ ዩኤን ሪፖርት ጌራ እንተነይራ እስኪ ንገሩኒ ብፍላይ ኣብዚ እንታይ ዝብል ዘሎ ኣብዚ እዋን እዚ technically any UN member state can bring a situation to the attention of the Security Council blah blah እንታይ ብላ ኣብዚ ሓንቲ when a country threatens another it constitutes a violation of this article yet the UN Charter does not outline specific consequences. አማኻሪው አቶ ጌታቸው ረዳ ንብዙሓት ብዘገረመ መንገዲ አጥቂዕዎም አቶ ጌታቸው ረዳ ድማ ትሪር ዝተባሃለ ግብረ መልሲ ሂብዎም ናይ ክልቲኦም መራሕቲ ምልልስ ኣብ ሓደ መድረኽ ነጠፍቲ ማሕበራዊ መራኸቢታት ብስፍሓት ይቃበልዎ እዮም ዘሎም መበል 75 ዓመት ምስረታ ዩኒቨርሲቲ አዲስ አበባ ቅድሚ ሂደት መዓልታት ኣብ ዝተኻየደ ፎረም ቀዳማይ ሚኒስትር አብይ አሕመድ ሓዊሱ አማኻሪው አቶ ጌታቸው ረዳን ካልኦት ሰበስልጣናትን ምሁራት እቲ ዩኒቨርሲቲ ተረኺቦም እዮም ኣብቲ መድረኽ ቀዳማይ ሚኒስትር አብይ መንግስቱም በተበግሱ ዘካይደም ዘሎ ስርዓት ልምዓትን ህንጸት ፕሮጀክታትን መስረት ብምግባር እንተብርህ ተሰሚዖም ኣብ መብርሂኡ መንግስቱ ካብ ምሁራት ዘይኮነም ካብ ዓቕምን መደብን መንግስቲ ዝመንጨው ሰፋሕቲ ፕሮጀክታት ልምዓት ይካይዱ ከም ዘለው ይገልጽም እንተኾነ ነቲ መንግስቲ ዘካይዶም ስርዓት ልምዓት ምንቁሻሽ ከም ዝበጽሖም ይገልጽም በአብነት ገይሩ እንትገልጽ ድማ መንግስቱ ኣብ አዲስ አበባ ዘካይዶም ዘሎ ስርዓት ልምዓት ብዙሓት ሰባት ብርሑቕ ኮይኖም ካልእ ትርጉም ከም ዝህብዎ ይገልጽም እቲ ቀዳማይ ሚኒስትር ከም ኣብነት ዘለዓሎ አቶ ጌታቸው ረዳም ገና በዓል ስልጣን ህወሓት ኣብ ዝነበረሉን ትግራይ ኣብ ዝነበረሉን ግዘም ንህንጸት ልምዓት ከተማ አዲስ አበባ አመልኪቶም ዝህቦም ዝነበረ ዝረባታት ብቅኔ ኣዘኻኺሩ እዮም እኒ በዓል ጌታቸው ቀደም ቆልዑ እንተለው ነቲ ኣብ አዲስ አበባ እንገብሮም ስራሕቲ የንቋሽዎ ነይሮም ብልጭልጭዩ ይብልዎ ነይሮም ይኹን እምበር ሕዚ በሲሎም ስለ ዘሎም እቲ ሓቂ ሪኦምሎም ከም ናይ ቀደም ዝሓስቡ ኣይመስለንኒ ብምባልም ዓብይ ንጌታቸው ብኣሽሙር ኣጥቂዕዎም እነ ጌታቸው ረዳ ድሮ ልጅ እያሉ አዲስ አበባ የሚሰራውን ስራ ብልጭልጭ ነው ይሉ ነበር። አሁን ባደጉበት ዘመን እንደዛ የሚያስቡ አይመስለኝም። ቢኮዝ ኢንፍራስትራክቸር ብልጭልጭ መሆን አይችልም። ሪቨር ማጽዳት እንደዛ መሆን አይችልም። ያኔ ምላሽ አያስፈልግም። የሚያስፈልገው አሁን በተግባር እያሰፉ መሄድ ነው ያንን ስራና ምሁራን ቀረብ ብለው ማየት ከጀመሩ እንታይ ዝበሃል አላ ኣብዚ ሆሊውድ ይገለ humiliation ritual ብልዎ ወይ እውን ኒ ሓደ ሓያልሲ ከተንበርክኾ ክትክእል ኣለካ ዝበሃል ዘረባ ኣሎ አብይ አሕመድ ድማ ሓደ ካብቶም በብዝሕ ዝፀረፎን ዘቆናፀቦን ሰብ እንተነይሩ ጌታቸው ረዳ እዩ ዓበይቲ ስቴጅስ ክገብር ከሎ ቀፃሊ ንጌታቸው ረዳ humiliation ወይ ከዓ ናይ ውርደት ፅምብል እዩ ዝገብረሉ ቀፃሊ ታርጌት እናገበረ ዘዋርደይ ወላ እውን በዓል ጻድቃንኩም እዩ ዝብሎም ስለዚ humiliation ritual ነቲ ቀደም ዝተገበረሉ ኣብ ዓበይቲ ስቴጅስ እናሃረመ ሕንኡ ይፈድዩ ኦኬ ነቐጥል እንታይ ያጋጥሙ ግርም ይባል ጸገም ይብሉ ኢንዱስትሪው ጋር ይገናኛሉ ከኢንዱስትሪው ጋር የሚገናኙበት አንዱ መንገድ አዲስ አበባ ሪቨርሳይድ ብሏል ብዙ የእውቀት ጋፕ አለ ታነቡ ታርቃ መንገዲ ዓርሱ ተኻላኺሉም ጌታቸው ናይ ሊትሬቸር ዓቕሙ ተጠቂሙ ኣብ ኢትዮጵያ ዘሎ ፖለቲካዊ ኩነታት በተዘዋወረ መንገዲ ንዓቢ ዝመፀሉን ዘለሉን ፖለቲካዊ ስርዓትም ዓፀፌታዊ ምላሽ ብዝመስል መንገዲ ግብረ መልሲ ሂቡም ጌታቸው ኣብ ኢትዮጵያ ክሳብ ሕዚ ሃፀያውነት ኣይተረፈን ዘሎም ኣብ በብብርኩ ዘለው ኣመራርሓ መንግስቲ ሃፀያውያን እዮም ዝበሉ ኮይኖም እዚ ድማ ናብ ካፒታሊዝም ዝዓቢ ፖለቲካዊ ስርዓትም ዘለና እዚ ኣብ ምቕያር ድማ ምሁራት ክትሰርሐለኩም ንመንግስቲ ከይተፀበኹም በዓልኩም እውን ሰርሲርኩም ኣቱ ይዝግበአኩም በመባልዩ ነጊሮም ከመግላሉ ሰዓት ጌታቸው ረዳ ድማ ሃፀያውነት ፖለቲካዊ ኢትዮጵያ ድማ ከም ሕብረተሰብ ሰበስልጣናት ግብሪ ይእክቡም ተመሊሶም ነቲ ዝጠመየ ማሕበረሰብ ካብቲ ዝኸፍሎ ግብሪዮም ኣፉ ክመልዎ ዝፍቱ ነው ይብል እዚ ድማ እቲ ሕብረተሰብ ባዕሉ ካፒታል ፈጢሩም ባዕሉ ዝኽእለሉን ኣብ ልምዓት ሃገሩን ኣበርክቶን ግቡኡን ክገብር ከም ዘሎ ብምግላጽ እንትኽነግና ሰበስልጣናት ብሰንኪ ንስልጣኖም ዝሪኡሉን ዘሽርፉሉን መንገዲ ናይ ገዛኢ ወይ ድማ ሃፀያዊ ስነ አእምሮ ስለ ዘሎም ነቲ ንዘመናት ዝመጸናሉ ፖለቲካዊ ከይዲ ምቕያር ከቢድዩ ክብልዮም ንቀዳማይ ሚኒስትር አብይ አሕመድ ብቐጥታ ዝምልከት ዝመስል ግብረ መልሲ ሂቡም ከምቲ ዝፍለጥ ቀዳማይ ሚኒስትር አብይ አሕመድ ከም ትሪእዎ ዘለኹም መጋበርያ ምግባር ንቡር እዩ እቲ ዘሎ ኩነታት ድማ ካልኦት ኣንጻር ኤርትራ እቲ ኣብ ውሽጦም ዘሎ ፀገም ሸለሊልና ክንሓልፎ ንኽእል ኢና ንቐፅል ኣንጻር ኤርትራ ኣታውነት ኣብ ትግራይ ግልፂ ማንም ዝኽሕዶ ኣይኮነን ርክብ ህዝቢ ንህዝቢ ይበሃል ርክብ ህዝቢ ንህዝቢ ተገይሩ ይፈልጥን ኣይግበርን ዘለዉ ሻዕብያ ንትግራይ ከም ሓንቲ ዞባኡ እዩ ዝእዝዛዝ ዘለዎ ሰዓት እዚ ማለት ከም ሓንቲ ዞቡ ፌደራል መንግስቲ ብስምምዕ ሰላም ፕሪቶሪያ መሰረት እንድሕር ሰሪሕካ ኦልሬዲ መራኸቢ ገመድ ኣለካ እዩ ምስ ኤርትራ እንታይ ዘራኽበለካ ተይልካ ኤርትራ ተኸሊፈ ትግራይ ከጥፍእ ተኸሊፈ ኢሉ ኸርዩ ፀጉዑ ዝሓዘ ኣካል
ፋኖ እንታይ ኮይኑ ተሰሊፉ ንምንታይ ኢና ዘየለ ታሪክ ኣምፂና ዘየለ ታሽሙ ክንፈጥር ንደሊ ፋኖ እኮ ስምምዕ ሰላም ፕሪቶሪያ ዝሓዝክዎ መሬታት ክወስደለይ ይኽእል እዩ ከም ትሪኦ ዘለኹም ናብ ሻዕብያ ዘተኮረ ፕሮፓጋንዳን ፀርፍን ፀልእን ደረት የብሉ ንቐፅል ኣናሓመሳ ይቕፅልን ድሕሪ ደጊም ንኢሳያስ ኣይንዕገስን ዋጉ ክረክብ ኣለዎ ክብል ሓደ ኢትዮጵያዊ ጀነራል ኣጠንቂቖሎ እቲ ጀነራል ወሲኹ ጉዳይ ትግራይ ብቐንዱ ብስብሓት ነጋን ኢሳያስ ኣፈወርቅን እዩ ዝምራሕ ዘሎ ክብል እውን ወሲኹ ተዛሪበሎ ስብሓት ነጋ ካብ ኣሜሪካ ኢሳያስ ኣፈወርቂ ካብ ኤርትራ ብሓደ ኮይኖም ንትግራይ ይመርሕዎ ኣለዉ እቲ ዝግበር ዘሎ ጥምረት ድማ ህዝቢ ሒዙ ዝጠፍእ ሓደገኛ ጥምረት እዩ ክብል እውን እቲ ጀነራል ገሊጹ ተጋዳላይ ሕወሓት ዝነበረን ኣብ ሰራዊት ምክልኻል ኢትዮጵያ ላዕለዋይ ኣዛዝ ዝነበረን ሌተናል ጀነራል ዮሃንስ ገብረ መስቀል ጆን መንጋግ ኢትዮጵያዊ ማዕከን ዜና ABC ኣብ ዝገብሮ ቃለ ምሕተቱ ናይ ውክልና ውግእ ክስካብ መዓዚና ክንዋጋእ ክብል እውን ሓቲቱሎ እቲ ጀነራል ኣብ ኢትዮጵያ ዘሎ ንቐፅል ኣብ መወዳእታ እቲ ኩነታት ህወሓት ናበይ ገፁ ይኸይድ ይኸውን እቲ ሓደ ኣገራሚ ዘሎ ለንቀነ ኣገራሚ ግን ዘይኮነኻ እዚ ስምዕዎ ምጥላስ ክጅምር እየ ኣጌንስት PLF ቃልሰይ ክጅምር እየ ቁሉዕ ዝኾነ ቃልሲ ማለት እዩ ኣጌንስት ህወሓት ቃልሰይ ቁሉዕ ዝኾነ ቃልሲ ማለት እዩ ህወሓት ክሳብ ሕዚ ዝመፆም ጌጋታት ብልተወደበ ብልሰልጠነ ብመረዳእታ ክቃለሶ እየ ኣንጻር ህወሓት ዝተሰለፉ ኩሎም ሰላማውያን ሓይልታት ናይ ፖለቲካ ውዳበታት ውልቀ ሰባት ልሂቃን ናብ ሓደ ውዳበ መፂኦም ህዝቦም ዘድሕንሉ ዘሳግርሉ ናይ ቃልሲ ፕላትፎርም እውን ክጅምር የብዕሊ ማለት እዩ እዚኣ ከዓ ትጅምር ኣብ ትግራይ ኣብ ባይተ ዓደይ ኮይነ ክጅምር እየ ማለት እዩ ንሕወሓት ምጥላስ ክጅምር እየ ኣጌንስት PLF ቃል ከም ትሪእዎ ዘለኹም ጋንታ ይቕይር ከም ዘሎ ኢና ንርኢ ዘለና ብርግፅ ህወሓት ዝኣክል ባጀት ስለዘይብሉ ኸውን እዩ ከምቲ ንሱ ዝደልዮ ገዛውቲ ክገዝእ ክሰርሕ መኪና ክገዝእ ኣብ ዝሓለፈ ብብሽክሌታ ኢና ንኸይድ ኣብ ገዛ ክራይ ኢና ንነብር መሬት የብልና ገለ የብልና ስለዚ ንህወሓት ምድጋፍ ብዙሕ ረብሓ የብሉን ብምባል ምስ ብልፅግና እንትኾን ካይደዋፅእ ስለዚ ዓድሙኒ ኣብ ጎንኹም ኣለኹ ምባል እዩ ኣንጻር ህወሓት ክኸውን እዩ ኣንጻር ህወሓት ኮይኑ ህወሓት ከምዚ ገይሮሞ ክሃርምዎ ፈቲኖም ተባሂሉ ድማ ድራማ ክግበር እዩ ሽዑ ንኣዲስ ኣበባ ክውሰድ እዩ ሽዑ ጥዑይ ክዳን ክኽደን እዩ እታ ድራማ ትቕፅል ማለት እዩ መንዴስ ዲስ ኢዝ ቲ ድራማ ናይ ኣብ ኢትዮጵያ ዘሎ ቀፃል ንሪኦ እዩ ዋላ ሓንቲ ፍሉይ ነገር የብሉን anyway this is what it is ንቐፅል ካብኡ ሓንቲ ኣብዚ ዘላ ድማ ክንርኢ ሰላም ቋድሓን መጻኹም ዝሕጉ ዜና ሒዘ መፅኦ ዘለኹ ተኸታቲልኩም መስሆን ኢኹም ብዙሕ ሰብ ተኸታቲልዎ ናይ እዞም ክልተ መንእሰያት ኣሕዋትና ዮናስ ሓጎስ ዓወት ተኽላይ ዝበሃሉ ሕጂ ኣብ ትግራይ ኣለዉ ኣብ መቐለ ድሌቶም ካብ ኤርትራ እዮም መፅኦም ክምለሱ ንስመራ ክምለሱ ትፈልጦ ዓዲ ብጀኮ ካልእ ዓዲ ዘይፈልጥዎ ናይ ብሓቂ ናብ ወለዶም ናብ ቤተሰቦም ክምለሱ ከም ደሊኦም ዓቢሮም እሞ ሕጂፍቲ ልብኻት ትንከፍ ቃለ መጠይቕ ዝገበርዎ ተጋጠሞም ሽግርን እታ ሓንቲ ደሊዋ ከዓ ንዓዶም ክምለሱ ምድላየን እዩ ማለት እዩ ስለዚ በዚ ኣጋጣሚ እዚ ኣነ እውን በቲ ተገበረ ሓበሬታ ቀንዲ ብዓብዩ ሶሎ ሚድያ ቴንኪዩ ስዩ ነዛ ነገር ድፍኣላ ኢሉ ኣራኺበኒ ምስ ናይል ሚድያ ናይል ሓፍትና ካዛ ናይ ናይል ተካይድ ከም ዝምለሱ ኣብ ዝሓፀረ እዋን ከም ዝበልዎ ገባብ ወይ ከዓ በቲ ስለ ወል ካብ ሓፍትና ናይል ሓፍትና ካብ ናይል ሚድያ ማለት እዩ ነዞም ኣሕዋትና ንዮናስ ሓጎስን ዓወት ታዮም እትኩነ ማለት እዩ ሓደ ዕፁው ቦታ ኣይኮነን ኤርትራ ትፀንሐ ተበኻ ንሱ ኢና ንጥራሕ ዘለና ስለዚ ሽግር የለን ዓደቆም እዩ የኽብሎም ዝደሊ መንግስቲ ኤርትራ ንኩሉ ነገር ወድካት ንድወ እዩ ብጣዕሚ ቀንዕና ዘለዎ መፍትሒ ይሁኒ ዓዶም እዩ ክመፁ ይኽእሉ እዮም እቲ ኣብ ብጣዕመቲ ግዜ ካቶም ኣብ ጣዕሞም ግዜ ክመፁ ይኽእሉ እዮም ዓዶም እዩ ክንኣቱ ሰላም ከም ዘላ ተግባር ዘረጋገፀ ኣምላክ ተተቐይዱ ፅቡቅ ኣብኣ ከለኺ ንዮናስ Let's get back. Okay, እዚኣ ዜና ሪኢኹም ኣለኹም ዳኒ ምስ ኣብ ናይ ዳኒ ቻነል ኣላትኩም ከድኩም ረይዋ ኣገዳሲት ቪድዮ እያ ኣነ እኳ ብዙሕ ዘይነፀረለይ ነገራት ነይሩ ኣብዚ ግን እታ ጉድ ኒውስ ክፋላ ኣበያ ናብ ኤርትራ ምምላስ ዝበሃል እቲ መስርሕ ንኤርትራ ክምለስ ዝደሊ ሰብ ዳኒ ምስ ኣወል ፋሲሊቴት ክገብርዎ ብምኻሎም እዚኣ እታ ኣገዳሲት ክፋል ናይታ ቪድዮ እየ ዝብላ
ምክንያቱ ንዓይ ከም ጆርጆ ክሪኦ ከለኹ እዞም ክልተ ሰባት ትግራዋይ ወረቐት ስለ ዝነበሮም እዮም ኣብ ኤርትራ ካብ ኤርትራ ከም ተጋሩ ኮይኖም ወፂኦም ኮይኑ ይስምዓኒ ጌጋ እንተለና ኣርሙኒ ማለት ከምቲ ዝበፅሐ ኤርትራ ስግረ ዶብ ዝወፃ ኣይኮኑ ወፂኦም እዚኦም ናይ ትግራይ ወረቐት እዩ ነይሮም ቡ እዮም ዝቕመጡ ነይሮም ስለዚ ተጋሩ ስለ ዝኾነ እዮም ናብዚ መፅኦም ናብ ትግራይ መፅኦም ግን ኣብ ትግራይ መፅኦም ከዓ ስለዘይጠዓሞም ወይ እውን ከምቲ ተወሊዶም ዝዓበይሉ ኤርትራ ኦልሬዲ ከም እዮም ዝብሉ ኣብ ኤርትራ ተወሊዶም ዝዓበይዮም ስለዚ እሱ ስለዘይጠዓሞም እቲ ትግራይ ናብ ኤርትራ ክምለስ ኢና ኢሎም ሕጂ እቲ ብሓፈሻ ናብ ኤርትራ ክምለሱ ከለዉ ከም so many things ኣብዚ ዲስከስ ክትገብረሉ ትኽእል ምክንያቱ ኣነ ከም ሰማዕክዎ ጋብ ገለገለ ተጋሩ ኮይኖም ኣብኡ ተወሊዶም ዝዓበዩ ኤርትራውያን ክኾኑ ዕድል ዝሰኣኑ ሰባት ከም ዘለዉ ሰሚዐ ሓደ ሰብ ኣብ ሓደ ዓዲ ተወሊዱ እንተዓብዩ ወላ እውን ዜጋ እንተዘይገበርካዮ ፅቡቅ ዝኾነ ወረቐት ክህልዎ ኣለዎ ባህላ ያኒ እዚ ሕጂ መንግስቲ ኤርትራ ናቱ ኣቃውማን ሕግን ኣለዎ ፀገም ዘለዎ ኣይኮነን ሓደ ሰብ ግን ሓደ ካባቶም ብፍላይ ኣቦ ተጋዳላይ ከም ዝነበረ እዩ ዝነግር ስለዚ ተጋዳላይ እንድሕር ኮይኑ ኤርትራዊ ክኸውን አንለስ እንተደይ ደልዩ ከተገድዶ ይትኽእልኒ ግን ኤርትራዊ ክኸውን ፀገም ዘለዎ ኮይኑ ይስማዓኒ ብዝኾነ እታ ደስ ትብል ክፋልናታ ንዓደይ ክምለስ እየ ዝበለ ክምለሰሉ ዝኽእል መንገዲ ስለተፈጠረ እዚኣ ከም ዓባይ ኮምፕሊመንተሪ እያ ግን ኦቨርኦል ቁርብትለይ ዘይበርሓልኒ ነገራት ግን ኣሎ ስቲል ምስ ዳኒ ክንራኸብ ከለና ኢንዴፕስ ዲስከስ ክንገብሮ ተስፋ ይገብር እታ ቀንዲ ግን ሓደ ሰብ ንዓደይ ክምለስ ደልየ እንድሕር ኣብ ዝብለሉ ከም ኤርትራዊ ማለት እዩ ነቲ መስርሕ ከምዚ ጌርካ ኮሚኒኬት ጌርካ ክፍታሕ ከም ዝኽእል ኢና ኣለና ብዙሓት ክብኾም ተመልሶም ዘለዉ ነጊሮም ንለው ስለዚ እሱ እቲ ፅቡቅ ክፋልናት እዩ ብዛዕባ እዚኣቶም ግን ቁርብትለይ ቅድሚ ሕጂ እውን ናተይ ሓበሬታ ሂበ ስለ ዝነበርኩ ብዙሕ ብዛዕባኡ ክዛረብ ኣይክእልኒ ካብኡ ንቐፅል ኣብ ካልእ ግዜ ማለት እቲ ዳኒ ካባይ ንላዕሊ ሞር ዕምቆት ሓበሬታ ከም ዘለዎ ኣብዚ ጉዳይ ናታቶም መፈሊጡ ኣለኹ ንኤርትራ ክንከይድ ኢና እንድሕር ኢሎም ኤርትራ ክልተ ሰብ ተወሲኾማ ወይ ሰለስተ ሰብ ወሲኾማ ይጥዕማ እምበር ኣይከፍኣልኒ እዩ ዓባይ ሃገር እያ ሚልዮናት ሰባት ክስደድዋ ዝኽእሉ እዮም ዝስደድዋ ዝነበሩ ሃገር እውን እያ ኤርትራውያን ክኾኑ እንተደልዮም ግን ኤርትራውያን እንተኮይኖም ድማ ኣብቲ መንግስቲ ዝግደፍ ጉዳይ እዩ ዲቴይል ናይቲ መንግስቲ ኣካይዳ ኣይፈልጥን እየ ግን ኣነ ናተይ መረዳእታ ስለ ዘለኒ እቲ ናተይ መረዳእታ ከም ተጋሩ ኮይኖም ይነብሩ እንተነይሮም ኣብኡ ከም ተጋሩ ኮይኖም ተመፂኦም ከም ተጋሩ ኮይኖም ዝምለሱ ዘሎ ወይስ ከም ኤርትራውያን ስቲል ሃቭ ኳስችንስ ድሓን ኣብ ምስዳኒ ምሰራኸምና ዝያዳ ንዘራረበሉ ካብኡ ቀፂለ ክሪያ ደልየ ዘለኹ ኣነ ኣብዚኣ ሓንቲ ናይ ልደት መንፈስ ናት ብምክንያት ልደት ከዓኒ ኣስቤዛ ክገብር ወፅእ ኣለኹ ባዕለይ ኣስቤዛ ገብር ኣለኹ እዛ ልደት ምስ ሓድሻ ዓመት ዳርጋ ተቐራረቢት ስለ ዝኾነት ዝያዳሲ ከምዚ ድሞት ኮይና ትስምዓልና ዓይኒ ከም ክሪኣ ከለኹ ማለት እዩ ምክንያቱ ክልተ በዓል ዝኾነና ደሎ ኣስቤዛ ሕስብ ኣሎ ሎሚ ሕስብ ኣሎ ገርመካ ኪሎ ሓሰብካዮ 4 ኪሎ ገለ እናገበርካ ሓሰበይ ሕስ በዓል ሓሲሩ ብፅቡቅ ከይዳ ኣሎ ሕጂ ዋላ ራዋን ዓመት መቸም ኣነ ኣብ ዝኾነ ይኹን ኣውደ ዓመት ወይ እውን ብሓፈሻ ብዛዕባ ኤርትራ እታ ደስ ትብለኒ ክፋል ቪድዮ ካብቲ ጎደናታት ናይ ኣስመራ ድመፅእ ቪድዮታት ካብ ጎደናታት ናይ ኤርትራ ኣስመራ ጥራይ ዘይኮነስ ካብ ጎደናታት ምስ ትሪል ህዝቢ ዝግበር ናይ ስቤዛ ድዩ ንመናብሮ ደስ ዝብለኒ ቪድዮ እንተሎሲ እዩ ንዓይ ደስ ዝብለኒ ካብ ህዝቢ ኤርትራ ኣብ ኤርትራ ዝቕመጥ እናተዛረበ ዝቕዳሕ ቪድዮታት እሱ እዩ ደስ ዝብለኒ ከም ትሪእዎ ዘለኹም ድማ ርሑስ በዓል ልደት ደጊማ ክብል ይደሊ ናይ ልደት መንፈስ ግን ዋዛ እውን ክንስሕቕ ስለ ዘለኩ እስከ ስምዑለይ ኣብዚ ኣነ ኢየሱስ ክርስቶስ ኣይቕበሎን ይብለካ ኣለኹ ምክንያቱ ኣብ ንስኻ ብውልቅኻ ኮ ትግራዋይ ኮይነሲ ናይ ኢየሱስ ኣማኒ ክኾነ ይክእል ዋይ ኢየሱስ ክርስቶስ ኣብ ትግራውነት ኣይኣምን ከምዛ ትሪእዋ ዘለኹም እያ እታ ጉዳይ በቃ ኣንሕና ሕጂ ሓደ ነገር በሪሂልና ኣሎ ኣግኣዝያን ጉዳዮም ምስ ኣምላኽ ገዲፍና ኣለና ምስ ኢየሱስ እዩ ተቐንድናቶም ፀገም ምክንያቱ ኢየሱስ ክርስቶስ ትግራዋይ ስለ ዘይኮነ ኣብ ትግራውነት ስለ ዘይኣምን ኣብ ኣምላኽ ኣይንኣምን ኢና እዩ ዝብል ዘሎ ስለዚ ጉዳይካ ምስ ኣምላኽ ገዲፍናካ ኣለና ምን ኢና ወኬ ንብሉ ትግራይ ካባና እኒኦ እቲ ጉዳይካ ካባና ወፃኢ ናብ ኣባጅጎ ኣስጊርናካ ኣለና ከምዛ ትሪእዋ ዘለኹም እያ እታ ጉዳይ ክስሕቁ ኢለ እየ ገይረ እንታይ ትብሎ ነዚ ሕጂ ኢየሱስ ክርስቶስ ትግራዋይ ስለ ዘይኮነ ኣነ ኣብ ክርስትና ኣይኣምን እየ ዝብል ዘሎ እዚ ሕጂ ውሕድን ብዙሑን ብዛዕባ ኤርትራ ክዛረብ ዝሓገይን ዝኸረመን እዩ ዝኾነ እዞም ሰባት እዚኣቶም ፅላለናቶም ደረት ዝሓለፈ ምዃኑ ኢና ንርኢ ዘለና ብዝኾነ
نايلو معرسي أبزكن ودينا رحوس كنيات نايب على الدت يقبر لكم كل خاطكم نزل سرحنا تحجزون تتابعون قبل بنا مسكنكم لايك مقبار شير مقبار ريتوغ من حسابكم قرفنا بلنا مزاح انت بحلاوي الدرف وقت فكم thank you very much